واهتفي بالحب أهلا رمضان. الحمد لله والصلاة والسلام على نبينا محمد وعلى آله وصحبه ومن تبعهم بإحسان إلى يوم الدين. اللهم تقبل منا صيامنا وقيامنا وصالح أعمالنا. ثم أما بعد. ዝኸበርኩም ኣሕዋትን ኣሓትን፣ ኣሰላሙ ዓለይኩም ወራሕመቱላሂ ወበረካቱሁ። ከምቲ ልሙድ ናብቲ ክታብ ስያም ንኸይድ፣ ሓዲስ ዓኢሻ ረዲየላሁ ዓንሃ ንዝክር። وعن عائشة رضي الله عنها قالت: كان رسول الله صلى الله عليه وسلم يقبل وهو صائم ويباشر وهو صائم ولكنه أملككم لإربه. متفق عليه. واللفظ لمسلم. وزاد في الرواية في رمضان. ኣዴና ዓኢሻ ረዲየላሁ ዓንሃ፣ ኣስዲቃ ቢንቲ ስዲቅ፣ ክልተ ነገር ትዝክረልና ኣብዛ ሓዲስ። ነቢይና ዓለይሂ ሰላቱ ወሰላም ኣብ ጾም ከለዉ ይስዕሙ ነይሮም ነንስቶም፣ ከምኡ ድማ ይሓቑፉ ነይሮም። ግን ካባኹም ንላዕሊ ንባህጎምን ንስምዒቶም ዝቆጻጸሩ እዮም ነይሮም። መብርሂ ናይ ኣዴና ዘረባ፣ ይቀቢሉ ይስዕሙ ማለት እዩ። ዩባሽሩ ካብ በሸራ፣ ካብ ቆርበት ዝመንጨወ ቃል እዩ። በሸራ ቆርበት እዩ። እንታይ ማለት እዩ? ኣዴና ዓይሻ ይተሓቋቐፉ ነይሮም ምስ በዓልቲ ቤቱ። ብምሳሌ ገይራ ኣምጺኣቶ ረዲየላሁ ዓንሃ፣ ማለት ቆርበትን ቆርበቶምን ይራኸብ ነይሩ። ከምዚ ዓይነት ምሳሌ ኣብ ቋንቋ ዓረብኛ ኪናያ ይብልዎ። ኪናያ ይብልዎ። ኣብ ቁርኣንን ኣብ ሓዲስን ብብዝሒ ይርከብ፣ ይዝከር። ካብዚ ሓዲስ ነስተንትኖ ድማ እቲ ዕልሚ ከመይ ገይረን ኣዴታትና ኣሕሊፈናልና። እታ ዝነኣሸት ኣዴና ዓይሻ እያ። ብንእሽትላኣ ተመርዕዮማ ዓለይሂ ሰላቱ ወሰላም ምእንቲ ሓዲስ ክትሓፍዝ ከተመሓላልፍ፣ ምኽንያቱ ኣብ ውሽጢ ገዛ ንቡዋ ዝርከብ ዝፈልጦ የለን። በዚ ምኽንያት ድማ ሰሓባ እንዳኸዱ ይሓትዋ ነይሮም። ከከምቲ ኩነታት በቲ ኣዳብ ዘምሃራ ነቢይና ዓለይሂ ሰላቱ ወሰላም ክታብን ሱናን ተኸቲላ ትምልስ ነይራ ረዲየላሁ ዓንሃ፣ ኣልዓፊፋ ኣሸሪፋ ኣሳዲቃ ቢንት ስዲቅ ረዲየላሁ ዓንሃ ወኣርዳሃ። ቀዳማይ፣ ብግልጺ ብንጹር ከም ንርድኦ ገይራ እዚ ሓዲስ ኣረዲኣትና። ካልኣይ፣ እቲ ዘረባ ጭዋ ጽዩፍ ዘይብሉ ንምርዳእ ዝኣክል ጽፉፍ እዩ ነይሩ። ክትዛረብ ክትነግረና ከላ ኣነ ኣይበለትን፣ ኣነ ኣይበለትን፣ እንታይ ደኣ ብወረ ገይራ እያ ትነግረና ዘላ። ሓያእ ስለ ዘለዋ ግን እቲ ሓያእ ነቲ ሓቅን ነቲ ኣፍልጦን ከተመሓላልፍ ኣይከልከላን፣ ኣብሪሃትና ረዲየላሁ ተዓላ ዓንሃ። ኣድላይነት ናይዚ ሓዲስ ኣብዚ ግዜ እዚ ይረአ። እዚ ድማ ኣብ መንጎ ሰብኣይን ሰበይትን ዘሎ ፍቕሪ ኣብ ግዜ ጾም እዋን እንኳ እንተኾነ ከም ዘይቋረጽ እዩ ዘርኢ። ግንኸ ቀንዲ ዕላማ ጾም ንነፍስኻ ምሕላው መግረራት ስለ ዝኾነ ጥንቃቄ ምግባር ኣዝዩ ኣገዳሲ እዩ። በዚ ምኽንያት ድማ ኣዴና ዓይሻ ኣጠንቂቓትና። ከምኡ ድማ ኣዴና እሙ ሰላማ ሓዲስ ናይ እሙ ሱለይም ትዝክረልና ትብል፣ እሙ ሰላማ ትዝክረልና ትብል። እሙ ሱለይም ወህያ ምርኣቱ ኣቢ ጠልሓ ኣደ ኣነስ እብን ማሊክ እያ። قالت: يا رسول الله، إن الله لا يستحيي من الحق، فهل على المرأة الغسل إذا احتلمت؟ قال النبي صلى الله عليه وسلم: نعم، إذا رأت الماء. الحديث متفق عليه. ነቢይና ዓለይሂ ሰላቱ ወሰላም ዝሃብዋ መልሲ፣ እወ፣ ትሓልም እያ። ከምቲ ሰብኣይ ሕልሚ ዝሓልሞ ትሓልም እያ። ግን ፈሳሲ ማይ እንተ ደኣ ሪኣ ክትሕጸብ ኣለዋ ኢሎም መሊሶምላ። ፈሳሲ ማይ እንተ ዘይሪኣኸ ኣብቲ ምንጻፍ እንድሕር ፈሳሲ ማይ እንተ ዘይረኣየት ኣብቲ ምንጻፍ ማለት እዩ፣ ኣይትሕጸብን፣ ወላ ሓንቲ የብላን። ግን ብኣንጻሩ ኣይሓለመትን፣ ኣይሓለመትን፣ ግን ፈሳሲ ማይ ረኺባ ኣብ ምንጻፍ ኣረጋጊጻ ትሕጸብ ነፍሳ። እሙ ሱለይም ነዚ ክትዛረብ መእተዊ ገይራትሉ። ነቲ ዘረባኣ ሓያእ ሒዝዋ፣ ግን እቲ ሓያእ ንሓቂ ክትዛረብ ኣይከልከላን። በዚ ምኽንያት ድማ ኣዴና ዓይሻ ንደቂ መዲና ንኣንሳር ትንእደን ትብል፣ نعم النساء نساء الأنصار، لم يكن يمنعهن الحياء أن يتفقهن في الدين። ደቂ ኣንስትዮ ኣንሳር ብዛዕባ ዲነን ንምሕታት ኣየሕፈረንን ነይሩ። ኣዴና ዓይሻ ንዓኣተን ትንእደን ኣላ። እቲ ሓያእ፣ እቲ ሕፍረት ዝበሃል ባህሪ ኣብ ቦትኡ ጥራይ ስለ ዝጥቀማሉ፣ ንዲን ንምፍላጥ፣ ንምሕታት፣ ካብ ፍልጠት ክዕግተን ኣይከኣለን እቲ ሓያእ። ገለ ገለ ሰባት ከምዚ ዓይነት ሓዲስ፣ ከምኡ እውን ከምዚ ናይ እሙ ሱለይም ሓዲስ ንኸረድኡኻ ናብ ዘየድሊ ሃጠው ቀጠው ዘረባ ይኣትዉ ይብሉ። لا حياء في الدين፣ ደርጓሓዮ እንዳበሉ ንኽትዛረቡ ዘሕፍር ብዘይ ሕፍረት ይዛረቡ። ንብሎም ተረድኡ። ብቀዳምነት እቲ ሓያእ፣ እቲ ሕፍረት ሓደ ክፋል ናይ እምነት እዩ ኣብ እስልምና ኣሎ። ይብል ዓለይሂ ሰላቱ ወሰላም፣ الإيمان بضع وسبعون شعبة والحياء شعبة من الإيمان። ኣብ እስልምና ክልተ ዓይነት ሕፍረት ኣሎ። ዝተኸልከለ ሕፍረት ኣሎ፣ ዘድሊ ሕፍረት ኣሎ። እቲ ዝተኸልከለ ሕፍረት፣ እዚ ሕፍረት እዚ ሓደ ሰብ ብዛዕባ ዲኑ ወይ ግቡኡ ንኸይሓትት፣ ንኸይመሃር ዝዕግቶ እዩ። እዚ ድማ ሓያእ ኣይኮነን፣ ስንፍና እዩ። እምበረይ እቲ ዕልሚ ክትመሃር እቲ ሓያእ ክኽልክለካ የብሉን። እቲ ካልኣይ ድማ እቲ ዘድሊ ሕፍረት። እዚ ሕፍረት እዚ ድማ ሓደ ሰብ ካብ ሕማቕ ጠባይ፣ ካብ ስርቂ፣ ካብ ሓሶት፣ ካብ ገበን ማዕስያ ዝኽልክሎ እንተኾይኑ፣ እዚ ኣድላይ ሕፍረት እዩ። ምኽንያቱ እቲ ሕፍረት ካብ ብዙሕ ነገር፣ ካብ ብዙሕ ማዕስያ፣ ካብ ገበን ይኽልክለካ እዩ። ካብ ሓያእ፣ ካብ ሕፍረት ንረኽቦ ጥቕምታት ብዙሕ እዩ። ገለ ካብኡ ንዝክር፣ ሓደ ንሕልና የንጽሆ፣ ካብ ስቱርን ግሁድን ዘንቢ ይከላኸለልካ። ስቱር ነበረ፣ እቲ ጋህዲ ነበረ፣ ኩሉ ይከላኸለልካ። ብሕፍረት ምኽንያት ካብ ብዙሕ ማዕስያ ትኽልከል። ካልኣይ ድማ ክብረት ይውስኸካ። ሕፍረት ዘለዎ ሰብ ኩሉ ግዜ ክብረት ኣለዎ። ንሰባት የኽብር፣ መሰል ሰባት ንኸይጥሕስን ይሕግዘካ እዩ እቲ ሕፍረት። እምበኣር እቲ ዝዓበየ ዓወት ንረቢ ብምሕፋር ካብ ሕማቕ ተግባር ክትርሕቕ ከለኻ፣ ንምፍላጥ ድማ ዘይትሓፍር ክትከውን ከለኻ እዩ። በዚ ምኽንያት እዮም ድማ ዓለይሂ ሰላቱ ወሰላም ሓደ ክፋል ናይ ኢማን እዩ ኢሎም። والله أعلم، وصلى الله على نبينا محمد. واهتفي بالحب أهلا رمضان.